شالوم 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 قدوسان سلام تسغناي كريستوس مس كلكم يو انا هاكم صلاح الدين كابسي ار جي انترناشونال تشرش ستوكهولم سويدن እዚ ዝበለጸ ቃል ንድበለጸ መዓልቲ ድብል ፕሮግራምና ንካፈለሉ ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ንካፈሊና ሎም ንካፈሎ ቃል ቤቱ ቤት ጸሎት ያድብል እዩ ቤቱ ቤት ጸሎት ያ ኢየሱስ ክርስቶስ ንዘላለም ጎይታ እዩ መጽሐፍ ቅዱስ ክዛረብ ከሎ ኣብ ወንጌል ማቴዎስ ምዕራፍ 21 ጥቅስ 12 ከም ይብል ኢየሱስ ናብ መቅደስ አምላኽ አተወ ንኹሎም ሸየትን ተሻየትን ከኣ ኣብ ቤት መቅደስ አውጽአ ሰደቃ ሸረፍትን መንበር ሸየትን ርግብን ደንከለ ንሱ ከኣ ቤተይ ቤት ጸሎት ትበሃል ጽሑፍ እዩ ንስኻትኩም ገና በዓት ጓሓሉት ገበርኩም ዋበሎም ዕውራትን ሓንካሳትን ከኣ ናብ ቤት መቅደስ ናብኡ መጹ ንሱ ድማ ኣሕወዮም ዝገርም ነገር እዩ ጎይታና ኢየሱስ ክርስቶስ ቅድሚ ሱና ቤት መቅደስ ምእታው እቲ ቤት መቅደስ ናይ ጓሓሉትን ናይ ሸቀጥን ዓለም ኣትያ ተጻውተሉን ስፍራ ኮይኑ ይጸኒሕዎ እቲ ዝገርመኩም ነገር ጎይታ ናፍቲ ቤት ምስኣተወ ግን ናይቲ ቤት ሃዋሁ ተቀይሩ ሕሙማት ዝፍወሱሉ ሓንካሳት ድዘሉሉ ኮይኑ እቲ ዝገርም ነገር ግን ኣብዚ ክልተ ፍልሊ ደምጸሉ ነቲ ቤት እንታይ እዩ ምክንያቱ ኢየሱስ ኣብቲ ቤት ምስኣተወ እንታይ ኢሉ ቤተይ ንኹሎም ኣህዛብ ቤት ጸሎት ክትበሃል ጽሑፍ እዩ በኻላ ኣዘራርባ እታ ቤት ናይ ጸሎት ህይወታት ሃሪሙ ስለ ዝነበረ ሰማይ ከተእንግዶ ይከኣለትን ናይ ጸሎት ህይወታት ሃሪሙ ስለ ዝነበረ ክብረ አምላኽ ክራኣየላ ይከኣለን ናይ ጸሎት ህይወታት ሃሪሙ ስለ ዝነበረ ሓሳብ አምላኽ ክትገልጽ አይከኣለትን ዓለም ኣትያ ክትጻወተላ ጀሚራ ልክዕ ከምኡ ናይ ክርስቲያን ህይወት ንሕና ቤት ትልዑል ስለ ዝኾንና ቤት መቅደስ አምላኽ ስለ ዝኾንና ከም ቤት መቅደስ አምላኽ እንተደኣ ናይ ጸሎት ህይወትና ደኺሙ እንተደኣ ናይ ጸሎት ህይወትና ሸለሊልናዮ ልክዕ ከም ዝነታ ቤት መቅደስ ኣትዮም ልጻወቱላ ዝነበሩ ንህይወትና ድማ እትኹፉ ኣትዩ ክጻወተላ ይጅምር ምክንያቱ ናይ ጸሎት ላይፍ ደይብሎም ክርስቲያናት ልክዕ ከምዛ ቤት መቅደስ አምላኽ ክንሪኣ ድጸናሕና ኣክንዳ አምላኻዊ ነገር ኣብ ህይወቶም ትርኢ ካልእ ነገር ኣብ ህይወቶም ክረኢ ይጅምር ጸላኢ ኣብ ህይወቶም ክሽቀጥ ይጅምር ጸላኢ ኣብ ህይወቶም ክጻወት ይጅምር ኣደዳ ብዙሕ ነገር ህይወቶም ክትከውን ትጅምር ንምንታይ ናይ ጸሎት ህይወት ዘይብሎም ክርስቲያናት ሓሳብ አምላኽ ኣብ ህይወቶም ኩሉ ግዜ ክትርኢ አሸጋሪ እዩ ምክንያቱ ጸሎት ኣብ ህይወት ናይ ሓደ ክርስቲያን ኣዚ ኢምፖርታንት እዩ ቤቱ ቤት ጸሎት ያ ቤት ትልዑል ድማ ሕጂ ንስኺ ኢኺ ስለዚ ንስኺ ናይ ጸሎት ቤት ክትኮን ይድግበአኪ ንስኻ ናይ ጸሎት ሰብ ክትኮን ይድግበአካ ነፍስ ወከፍ ዳግም ዝተወልደ ክርስቲያን ናይ ጸሎት ሰብ ክኸውን ፍቃድ አምላኽ እዩ ምክንያቱ ብጸሎት ኢና ምስ እግዚአብሔር ሕብረት እንዳገበርና አምላኻዊ ነገር ኣብ ህይወትና ክገሃድን ክግለጽን ይጅምር ስለዚ ናይ ጸሎት ህይወት ደለዎም ክርስቲያናትን ናይ ጸሎት ህይወት ደይብሎም ክርስቲያናትን ብህይወቶም ብዙሕ ፍልሊ ኣለዎም እንተደኣ ኣብ ህይወትኩም ክብሪ ክትርኢ ትደሊ ኾንኩም እንተደኣ ኣብ ህይወትኪ ነቲ እግዚአብሔር ዝበለኪ ዕላማ ኣጀንዳ ራእይ ኣብ ፍጻመ ከተብጽሕዮ ትደሊ ኾንኪ ምንም ጥርጥር የለን ናይ ጸሎት ሰብ ክትኮንለኪ ጸሎት ኢምፖርታንቲ ጸሎት አገዳሲ ጸሎት ግድነት እዩ ልክዕ ብዘይ ምስትንፋስ ከም ዘይትነብር ጸሎት እንተደየለ ድማ ኣብቲ መንፈሳዊ ህይወትካ ብትክክል ጥዕና ደለዎ ጉዕዞ ክትጓዓዝ ኣይትኽእልን ኢኻ ስለዚ ሓደ ክርስቲያን ኣብ ህይወቱ ክጥንቀቐሉን ሸለል ክብሉ ዘይግብኦን ናይ ጸሎት ህይወት እዩ ካብ ግዜ ናብ ግዜ ናይ ጸሎት ህይወትና ከዓብለዎ ካብ ግዜ ናብ ግዜ ናይ ጸሎት ህይወትና ክውስኽ ኣለዎ ንምንታይ መትሃን ለውጥ ፈጠርቲ ጽልዋ ኣምጻእቲ ብመንፈስ ቅዱስ ክንከውን መጽሐፍ ቅዱስ ኣብ ኢሳይያስ ምዕራፍ 56 ከም ዘይልሎ ኢሳይያስ ምዕራፍ 56 ጥቕሲ 7 ቤተይሲ ንኹሎም ህዝብታት ቤት ጸሎት ክስምዕ እሞ ንዓታቶም ናብ ቅዱስ ከረነይ ከምጽኦም ኣብ ቤት ጸሎተይ ከኣ ክሕጉሶም እየ ዝሓርር መስዋዕትን መስዋዕትታት ሕሩዶምን ኣብ መሰዊእየይ ቅቡል ክኸውን እዩ ሪኢኹም ኣሕዋት ቤተይ ቤት ጸሎት ንኹሎም ኣህዛብ ክትበሃል ጽሑፍ እያ ናብ ቅዱስ ከረነይ ክጽውዖም እየ ኣብኡ ድማ እንተኽገብሮም ኢሉ ክሕጉሶም ኢሉ which means ኩሉ ግዜ ኣብቲ ናይ ጸሎት ህይወት ክንኣቱ ከለና እግዚአብሔር ኣምላኽ ንህይወትና ብብዙሕ መንገዲ ክረኽቦ ይጅምር ኢየሱስ ክርስቶስ ኣብቲ ከረን ደይቡ ክጽሉ ከሎ ተለወጠ ይብል መጽሐፍ ቅዱስ ተለወጠ ስለዚ ጎይታና ኢየሱስ ክርስቶስ ኣብ ጸጽባሕ ብሓድሽ ክብሪ ድግለጽ ዝነበረ ኣብ ጸጽባሕ ብሓድሽ ለፈል ድግለጽ ዝነበረ ንምንታይ ኣብቲ ከረን ክኸይድ ከሎ ተለዊ يدور نيرو
كل جزء أبناء ጸሎት كرن تداعيكم كل جزء أب ጸሎት هيوتكم تداعيكم ما رجعنا خونو يسمعكم أي سمعكم ملواتكم قديتا مخانو مخنياتو يسوس اندات اللي تلوت أدبل كدانو خن صبارق جميرو سماي كجلة ጸلو جميرو يسي كل جزء تداعنا ጸሎት هيوت علىكم كل جزء تلوت اللهم مالتيو سلازي بيتو بيت ጸሎتيا نسخناي ጸሎتيخي نسخناي ጸሎتيخا ناي ጸሎت هيوتكم حلفا منم استوعلولو منفساوي هيوتنا أو يدعبي تبارخ سلازي اللومي نقويتنا يسوس كريستوس أبي هيوتكم وسينكم كتقبلوا التدليو إتا أبو زلا نايزل عالم هيوت كتقبلوا التدليو إذا تصلوا تزيئة تصليو إجابي ربو سلود دخا يسوس كريستوس يمسكنك الله يأمن الله يسوس كريستوس سلا حتياتي كم دتسأله أدا حتياتي كفيلو كم زفتشمو سلي كم زموته بسالسيت معالتي أملاخ كموتات كم زتنسؤو أبيمان أملاخ كم ستقمته يأمن الله يسوس كريستوس ناي هيوتي ጎይታ እዩ ኢየሱስ ክርስቶስ አምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ آمين እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግቡርና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም